ቀኒኹም? ደሓን ዶ ቀኒኹም? ሰላም ቀኒኹም ክትኮኑ ተስፋ ንገብር። እሞ ሎማዓንቲ ካብቲ ንስኹም ትእዝዝዎ ከይወፃና፣ ንስኹም ዝኣዘዝኩሞ ንወደይ ኢና ክንሰርሕ። ካብቲ ትእዛዝኩም ከይወፃና፣ ከምቲ ንስኹም ዝረኣኹሞ ንወደይ ኣነ መምህር ኮይነ፣ መምህር ዝራን። እሞ ከምቲ ኣነ ዝረኣኹምኒ ከም ጎርደን ጋምዚ፣ ጎርደን ጋምዚ? ጎርደን ራምዚ። ጎርደን ራምዚ። ጎርደን ራምዚ ማማ ገባ ኮይና ክትምህረኒ እያ ሎማዓንቲ። ገዓት፣ ገዓት ከዓ ካብ ትእዛዝኩም እዩ። ከምቲ ንስኹም ገዓት ክትገብር ኣለካ፣ ሕልበት ክትገብር ኣለካ፣ እንታይ ቅጫ ክትገብር ኣለካ፣ ካልእ እውን ኣዝዝዎ። ኩሉ ክሰርሕ እዩ። ኣነ ከዓ መምህር ኮይነ ምምሃር ኣይሓምቕን እየ። ስለዚ ካብ ሓደ ካብ ትእዛዝኩም ሎማዓንቲ ክሰርሕ እዩ፣ ገዓት ክሰርሕ እዩ። ያ። ባዕሉ ክውዳእ እዩ። ዝጎደለ ከዓ ደሓን መምህር ራምዚ ከዓ ኣሎ እዚኣ፣ ጎርደን ራምዚ። ስለዚ ኣነ ሎማዓንቲ ናትካ ማማ ኣይኮንኩን። ያ። ኣነ You're chef Gordon Ramsay. ያ፣ I'm chef ጎርደን ራምዚ። ሕጂ ቅድሚ ምጅማርና ናይ ማማ ገባ ናይ ገዓት ኢና ክንጥቀም፣ ከም ዝበልናኩም ነዚ ገዓት ማለት እዩ። እና ከዓ ማማ ገባ ጠስሚ ከዓ ንጥቀም ኢና፣ ገለ ዓይነት ጠስሚ። ነቲ ጠስሚ በርበረ ከዓ ናይ ማማ ገባ በርበረ ክንጥቀም ኢና። ኣብ ዌብሳይት ማማ ገባ ኣቲኹም ክትረኽቦ ትኽእሉ ኢኹም። Before we start the video, I just want to give huge shout out to Sa Biodegradable for sending us a care package. We really appreciate you guys for sending us a care package. As you guys can see, they sent us cup, small plates, Yes. big plates, spoon, forks, knives. So they sent us all these items. Thank you so much to Sa Biodegradable for sending us this. We appreciate you guys. If you guys don't know, these are made of biodegradable material, which means they're recyclable materials, so you can just use them and throw them away, and they're not. So the first thing we need to do in order to make ገዓት is, if you guys don't know, you have to use 3 cups of water. So we're using the Sa Biodegradable cup in order to use the water. So we're gonna put 3 cups in here, and we're gonna boil it, and we're gonna start it. All right, let's get it. ሬዲ ኮይኑ ኣሎ። እዚ ክንደይ ካፕ እዩ? ዓቂንካ ትገብር። ኦኬ፣ ዓቂነ ክጥቀም እየ። ሕጂ እዚ ኸዓ ክጥቀም እየ፣ ንዓቀንኩ። This is biodegradable, like I said. You could throw this away when you use it. So we're gonna use this. ሕጂ ኣብዚ ክንመዥር ክንገብሮ ኢና፣ ሓንቲ ካፕ ክንገብር ኢና። ልስን ሕጂ ያ፣ ማይ ፈሊሑ ኣሎ። ያ። ሕሩጭ ቀሪብካ ኣለኻ። ያ፣ ቀሪበ ኣለኹ፣ ኣለኹ። ሕጂ ማይ ክትቅንሰሉ ኣለካ። እቲ ማይ ትቕንሶ ድማ ያ። ክትግዕት ከለኻ እንዳበሰለ እንዳእተኻ ትገብሮ። ሕጂ ናብ ዝቕንሰሉ? እዎ፣ ብማንካ ቀንሶ፣ ከይፈሰካ። ትቐንሰሉ ሞር። ኩሉ? በቃ። ኦኬ። ሕጂ እዚ ካፕ ናብ ዝቐድዮ? እዚ ማይ ጽናሕ። እዚ ማይ፣ ያ። ሕጂ ንኽንደይ ሰብ ኢኻ ደሊኻዮ? ንዓይ ንዓኽን። ክብረት ይሃበን። ንዓይ ንዓኽን። ንኽልተ ሰብ ዝኣክል። ክልተ ሰብ፣ ያ። በቃ። Yes, sir. ጽቡቕ። ሓንቲ ጌርካ ኣለኻ፣ ሓደ ኩባያ። በቃ። ኣዎ። ሕጂ እንታይ ክኸሶ? ሕጂ ጽናሕ፣ ጽናሕ፣ እቲ ማይ ክመጽእ ኣለዎ፣ ፍስስ ረእዮ፣ ኣርእዮ፣ ኣርእዮ። እቲ ማይ ፍስስ ኣለዎ? ንላዕሊ ፍስስ ክብል ኣለዎ። በቃ፣ ሕጂ ኣኽሶ። ኣኽሶ። ኖን ስታፕ ክተኹሶ ኣለካ። ኢድካ ደው ከየበልካ። ሕጂ ቁሩብ ሕሩጭ ክትውስኸሉ ኣለካ። ቁሩብ? እወ፣ ቁሩብ ሕሩጭ። ቁሩብ ክውስኸላ? ርብዒ ናይታ ኩባያ። እዚኣ? እያ። ኦኬ። በቃ፣ ጽቡቕ። ሕጂ ኣኹሶ። ኖን ስታፕ ኣሕበሩ። ዋ፣ ትብርጠ ገለ እያ እዚኣ ግን። እወ፣ ገዓት፣ ወርቂ እያ፣ እያ። ያ፣ ወርቂ ኣበከ። ጽቡቕ ጌርካ ገዓቶ። ወይ። ኣብቲ ሓዊ ግበር፣ ኣብቲ ሓዊ ኮፍ ኣብሎ። ዋይ፣ ካብዚኣ ጅም ትሓይሽ ካብዚኣ እዚ። ገዓት ደኣ፣ ከምኣ ላላ፣ 24 ፊትነስ እንድያ እዚኣ። ከምኣ እያ። ንሕና እኮ ብገዓት ኢና መንደዓት ኣውፂና ዘለና፣ ኩልና ደቂ ኣንስትዮ። ገዓት ክንግዕት ንደቅና፣ ንሰብኡትና። እዋ፣ ፍለጣ ገዓት። ገዓቶ፣ ከምዚ ጌርካ ገዓቶ። ንፉዕ። እዚ ኩሉ ሓይሊ ንመን ድዩ ተዋሂቡ? ንወዲ ገባር። ገዓት። ሕጂ ውይ፣ ኢደይ። ማይ ክንጥበላ ኢና፣ ኣጆኻ። ማይ ጎረሉ? ጥውይ፣ ኖ፣ ኖ፣ ጽናሕ። ጥውይ ኣቢልካ ኣውርድ ኣብሎ። እንታይ? እቲ ኣውርዶ፣ እቲ ገዓት ኣብ ጸጋጸጋ ዘሎ ኩሉ ሲ ኣውርድ ኣብሎ። ከምዚ? እወ። ሽዑ ገዓት ከምዚ ጌርካ ገዓት ኣብሎ። እዚ ከ ኣውርድ ተብሎ። እንካ ኣውርድ እቲ ጸቅጸቅ ዘሎ። ኣውርድ፣ ኣውርድ ኩሉ። በቃ። ሕጂ ፋዕፋዕ ትብል። ግደፋ፣ ግደፋ። ገድፋ? ማይ ጌርካ ፋዕፋዕ ትብል ኣሎ። ግደፍ፣ ኣምብረት። ኦኬ። ሓንሳብ። ሪኢኹማ፣ ገለ ዓይነት ገዓት መፅእ ሕጂ። ፋዕፋዕ ክነብላ ኢና ኸዓ። ይበስል። ሓንሳብ። ፋዕፋዕ ክብል ኣለዎ። ሃርሞ ኣለዎ፣ እወ። ኧረ፣ እሺ። ሓዊ ሃርሞ ኣለዎ። እሺ። እሺ፣ ትበልካ ታማያ። እሺ፣ ናበልና። ገዓትና እንዳበሰለልና። ናይ ገዓት ደርፊ። ገዓተይ ሸሊቓትለይ፣ ገዓተየ፣ ገዓተይ ሸሊቓትለይ፣ ገዓተየ፣ ገዓተይ ሸሊቓትለይ፣ ገዓተይ። ገዓት ሳዕሳዕ ይጠይመካ። ገዓት በል፣ ገዓት ረሲዕካዮ። ውይ፣ ውይ። ገዓት። ኣዴታትና እኮ ናይ መርዓ ሙሉእ፣ መርዓ ሙሉእ፣ 10 መኣዲ እዚኣታ ነይረን ብዓቢ ጥስቲ ገይረን። እዚኣ እንታይ፣ ናይ ክልተ ሰብ። ኣዕርፍ ጥዑይ ኣብዛ ውርድ እሞኒ። ኣንበሳ፣ ጽቡቕ። ብጣዕሚ ጽቡቕ። ውይ፣ ኢዱ በርበረ መሲሉ። ሓግዘካ ዶ? No. I got it. ሕጂ ረዲ ኮይና ኣላ። ትምኽስ። ሕጂ ኣብዚ ጽናሕ፣ ጠስሚ ንገብረላ። ጠስሚ ንገብረላ ሕጂ ቅድም። ሕጂ ንዓ ጠስሚ ቁሩብ ኣንጥበላ ካብዚኣ። ጠስሚ ናይ ማማ ገባ ክንጥቀም ኢና። ሕጂ the biodegradable ማንካ ክንጥቀም ኢና። ስፑን ማለት እዩ። We're gonna use a spoon and then we're gonna use, as you guys can see, we're gonna, you know what I'm saying? ንስንስ ነብሎ። ንስንስ ነብሎ ኢና። ከይሕዝ መታን፣ Yeah, so it's not sticky. That's enough? በቃ፣ enough. It's enough? Yeah, okay. That's good. ለምጥላ። በሳ። ሕጂ እንታይ ትገብር ኣለኻ? ራይ፣ ራይ፣ ራይ። ከይተውድቓ፣ ተጠንቀቕ። ተጠንቀቕ፣ ቀስ፣ ቀስ፣ ቀስ። ላዕሊ ተብጽሓዮ። ቀስ፣ ቀስ፣ ቀስ። ጽቡቕ ጌርካ። ጽቡቕ ጌርካ። ሕጂ፣ ሕጂ። ገለ ዓይነት። በቃ፣ ውይ። ውይ። ግምጥል ኣለኒ። ጆ፣ ናብ። ግምጥል ኣለኒ። በቃ ሕጂ፣ በቃ ሕጂ። ሕጂ እንታይ ግበረላ? ቁርባት ቤትካ ተጻባባቕ ዶ ደሓነይ? ብማንካ ዋላ ከምዚ፣ ከምዚ። እየ፣ ከጻብቓ እየ። ኣመ ዩዝ ማንካ ክጥቀም እየ። ኣዎ። ከጻብቓ እየ ማንካ ገይረ። ዘለካ ማንካ እንደው ኣብቲ ጠስሚ ዘሎ ተጠቐመሉ። እወ፣ ሕጂ ማንካ ገይረ ከጻብቓ እየ። በቃ። እክብ፣ እክብ ኣብላ ቁሩብ። እወ፣ በቃ። ድፍእ፣ ድፍእ ኣብላ፣ ከባብ ክብር፣ ክብር ኣብላ። ኢዶ ከይተንከፈ፣ ናይ ብሓቂ ብጣዕሚ ነፊዑ ጽብቕቲ። ሕጂ ፍንጃል ገብረላ እዮም ትሪኣ ዘለኹም፣ ገለ ዓይነት ፍንጃል። ኣብዚኣ ማእከል ገብረላ ከምዚ ቫልኬኖ ክመስል ምንታ፣ ባህልካ ጣዕ ተብላ፣ ውሽጢ ተእትያ። ኣለኩም። በቃ። ብጣዕሚ፣ ጠስሚ ግበረላ። ሕጂ ጠስሚ መጀመርያ። ኣነ በርበረ፣ በርበረ እየ ዝፈቱ። ጠስሚ መጀመርያ። ትመሃር ድኻ? ኣነ፣ I am the chef. Sorry. Thank you. Sorry ትኸሪ። Thank you. ጠስሚ ቅድም? ጠስሚ ቅድም። ኦኬ። እቶም ዝርኢና እውን ክመሃሩ። ከማኻ ኣለዉ ዘይተምሃሩ። ገለ ገለ። ይኣክል ድዩ? ይኣክል። ወስኸሉ ቁሩብ ደሓን። ቁሩብ። በቃ። በዚ ባዮዲግሬደብል ማንካ ንጥቀም ኢና። ስራሕ ቀለልና ምንታን ድሽ ኣየድልየናን፣ ገለና ኣየድልየናን ክንገብር። እዚ ተጠቂምና ክንድርበ ንኽእል ኢና ማለት እዩ። እዚ ኩሉ ንዝኾነ ንብዙሕ፣ እዚ ኩሉ ትሪእዎ ዘለኹም፣ እዚ ንፍሩት ንጥቀመሉ፣ ንቆልዓ መውሃቢ ንጥቀመሉ፣ እዚ ፓስታ ንበልዓሉ፣ ሩዝ ንበልዓሉ፣ ዋላ እንጀራ ንበልዓሉ፣ ኩሉ ኤቭሪቲንግ ክንበልዓሉ ንኽእል ኢና። ማማ ገባር በርበረ ተዘይፈይጥኩም ከጥመሮ። መረካ። ጥዑም። ጥዑም እዩ። ውይ! ጥዑም እዩ፣ ጥዑም። ብጣዕሚ መሪር ተደሊኹም በርበረ፣ ማማ ገባር ከማትኩም ትገዝኡ ኣለኹም ናትኩም በርበረ ክጥዕምዎ ተደሊኹም። ጠስሚ ናይ ማማ ገባር ከዓ ትገዝኡ ኣለኹም፣ ከም ትሪእዎ ዘለኹም። ኣለኩም። ብጣዕሚ ደስ ዝብል ጠስሚ፣ ደስ መብዛሕትኦም ፈቲኹሞ እዚ ጠስሚ፣ ብጣዕሚ። ገዓቱን ኣለኩም። ያ፣ ገዓት ናይ ስገም። ገዓት ስገም፣ ያ። ኦርጋኒክ። ያ። ሕጂ ኣነ ብዙሕ በርበረ ስለ ዝፈቲ፣ ብዙሕ እየ ገይረሉ ኣብዚ። እዋ፣ ኣይተብዝሕ በርበረ። ከም ድለኽ መስል ምንታን። ኣብ ታሕቲ ዝተርፍ፣ ዘፍን እንዳለ ዝተርፍ ሽዑ። ብኡ ሕጂ ክነኸሶ ኢና። እወ፣ ብኡ። ደሓር እንታይ ትገብር መስለካ? ዲዛይን ከዓ ክትቦ፣ ከም ጌርካ። ግብር፣ ንስንስ። ንስንስ ተብለሉ። ጽቡቕ፣ ዋው። ሕጂ ናይ መጠረሽታ መብዛሕትኡ ትፈልጥዎ ርግኦ ኣብ ኤርትራ ሕጂ እንታይ ገብረ ርግኦ ኢና ንገብረሉ። ኣብዚ ዓዲ ግን sour cream እዩ፣ ርግኦ ስለ ዘየለ ናይ ብሓቂ እዩ። እዚ ግን ርግኦ እዩ ዝበሃል ማለት እዩ። ርግኦ እዩ። ግን Sour cream ኣነ ርግኦ እዩ። ናይ ኤርትራ ርግኦ እዩ ዝፈቲ፣ ግን ስለ ዘየለ ኣብዚ ዓዲ እዚ ኢና ንጥቀም። መን ናይ ኤርትራ ዘይፈቱ ደኣ? ኩሉ ናይ ኤርትራ ሕጂ ከምዛ ትሪኦ ዘለኹም sour cream ዴይዚ። እዚኣ ንገብረላ ጎና። Sour cream ከዓኒ፣ ሽጉርቲ ጻዕዳ ጌርካሉ እንተሓየካ ዝበለጸ እዩ። ተጨንወካ ኣሎ። ንገሮ። ከላ ዓይነት። ሽጉርቲ ጻዕዳ ገይረሉ ሓዲረ። ሽጉርቲ ጻዕዳ ጥሕን ኣቢልካ ትገብረሉ፣ ምሸት ብጣዕሚ ጥዑም እዩ ዝኸውን። ከላ ዓይነት መጽያ? ከመይ መጽያ? ከላ ዓይነት። ርግኦ ምስ ገበርናሉ፣ ሕጂ ኸዓ ጠስማ ኣብ ኣሰሩ ለሊ ርግኦ ዲዛይን ፋሽን ንገብረሉ ማለት እዩ። ምስ ጌርኩም ኣንጥብ፣ ኣንጥብ፣ ጥብ፣ ጥብ። ገለ ዓይነት ሕጂ መጽያ ሪኻ ኣሎ። ገለ ዓይነት። ሕጂ መጠረሽታ ግን ሰርቭ ክንገብር ስለ ዝኾንና ኣይተኸኣልካን። እዚ ፋርኬታ ናይ ባዮዲግሬደብል ከም ዝበልኩኹም ንጥቀም ኢና። ዋን። ብጣዕሚ ጽቡቕ። እቲ ረእዮ ከማን፣ እቲ ፋርኬታ። ራእይዎ፣ ከመይ መጽያ? ገለ ዓይነት። Oh my goodness። ሕጂ ከምታ ዝረኣኹማ፣ ወደይ እታ ገዓት ሰሪሑ ኣቕሪብዋ ኣሎ። ተሓጒስኩምላ ክትኮኑ ከዓ ተስፋ ንገብር። ክንጠዕማ ኢና ቅድመኹም ሕጂ። እወ፣ ቅድሚ ምጥዓምና ግን ግለጸሎም። ከመይ ነይራ? ከመይ፣ ጃጅ ከመይ ትገብሩ? ነይራ? ከመይ ነይራ ጽብቕቲ እሳ? ነይራ። ኣነ ብርትዓ ክትበልዓ፣ ገዓት ክትሰርሕ ብርትዓ ቁሩብ እዩ፣ ሓይሊ የድልየካ እዩ። ቁሩብ ማስል ከማይ ክህልየካ ኣለዎ፣ ክትሰርሕ ተኾንካ ማለት እየ ዝብል። ግን ደሓን እያ ማለት እዩ። ክትበልዓ ጥዕምቲ፣ ክትሰርሓ ክፍእቲ። ሕጂ ከምዛ ትርእይዋ ገለ ዓይነት ሰሪሐ ኣለኹ። ክንጥዕማ ኢና ሕጂ። ካልእ ሕቶ ተሊኩም ካብ ምትጽሓፉልና፣ ያ። ንጥዓማ? ንጥዓማ ኢና። ንስኺ ጣዕሚ ጀምር። በስመ ኣብ፣ መንፈስ ቅዱስ። ከመይ ከም ዝገዓታ። ብጣዕሚ ልስልስቲ ገዓት ጽብቕቲ እያ። እዚ ፋርኬታ ኸዓ ብጣዕሚ ጽቡቕ። ዋው። ከመይ ረኺብክያ? ዋው፣ ዋው፣ ዋው። ዝያዳ ትበልጽ? ጽቡቕ ሰሪሕካ፣ ጥዑም ገዓት። ብጣዕሚ ስሒባትካ። ብላዕ፣ ብላዕ በል። ኣፍያ። ተሓረሰ ናብ ከብዱ መለሰ እንተኾይኑ ደኣ። ብጣዕሚ ጽቡቕ ሰሪሕዋ። ናይ ብሓቂ ጽቡቕ። ካልእ እውን ዝበልኩሞ ክሰርሖ እዩ ካልእ ግዜ በብመዓልቱ። ስለዚ፣ ከምዚ ንዓና ደስ ዝበለና ንዓኹም እውን ደስ ኢልኩም ክኸውን ተስፋ ንገብር። ካልእ ግዜ ብኻልእ ትሕዝቶ ስጋብ ንራኸብ ሰላምን ጥዕናን ቅሳነትን ንዓኹም ከይረሳዕኹ። ሓደሽቲ እንተኾንኩም ሳብስክራይብ ግበሩ። ዝሰራሕናዮ፣ ቀልጢፉ ክመጻኩም። ኣብቲ ናተይ ዌብሳይት ኣቲኹም ከዓ ረእይዎ። ኩሉ ነገር እዚ ዝተጠቐምናሉ ኩሉ ኣለዉ። ካልእ እውን ኣሎ፣ ኣቲኹም ረእይዎ። ካብኡ ዘድልየኩም፣ ሓሓንቲ ግዝኡ። ስለቲ ሳፖርት ትገብሩና ብጣዕሚ ኢና ነመስግን። Thank you። ዘረባ ከየብዝሓልኩም ብኻልእ ክሳብ ንራኸብ ሰላም ጥዕናን ቅሳነትን ንዓኹም። ቻው። Ciao. Before we finish the video, I just wanna show you guys that this is biodegradable, made out of sugar cane, so you can just throw it away after you're done using, you know, your utensil, plates, cups, whatever it might be. So as you guys can see, we got this. Simply just throw in the garbage, you know? It's very healthy and it's not harmful, you know, for the environment. So like I said, thank you so much to Sut Biodegradable for sending us these awesome plates and utensils. If you guys are interested in purchasing one, you guys can get a discount. If you guys click in the link in the description, it will take you straight to Amazon so you guys can purchase your own. And yeah, thank you so much to Sut for sending us these. We appreciate you guys. We'll see you guys next time. Peace.